ሓይሊ ቃል ኣገዳስን ወሳንን ምዃኑ ንፈልጥ ኢና። ምክንያቱ ቃል ይሕዊ፣ ቃል ይቀትል፣ ቃል የባእስ፣ ቃል ይዕሪ። ኣብ ጥርዚ ናይ ፍትሕ ወይ ባእሲ ሓዳር ንድበፅሐ ብሓንቲ ቃል ትዕርዮ። ካብ ኣዚማሞቕ ናብ ዝበለፀ ነገር ክትወዝም ድሕር ዘይደለኻ ቃል የፍርሶ። ንሓደ ዝዓበየ ኣብ መንጎ ሃገራት ዝግበር ኩናት ኣብ ጣውላ ዝተዘርበ ቃል እዩ ዝውስኖ። ስለዚ ቃል ኣዝዩ ሓያልን ብርቱዕን እዩ። ክሳብ ክንዲ ዝደራኺ ስለ ዝኾነ ንሕና ኣብ ሂወትና ንቃል እንታይ ክንገብሮ ኣለና ወይ እንታይ ክንጥቀመሉ ኣለና። እዚ ማለት the power of war እንታይ ንዛረብ እንታይ ንገብር ክንፈልጥ ክንክእል ኣለና ማለት እዩ። ምናልባት ገለገለ ሰባት ተሪኢኹሞም እንታይ ይብሉ? ብጣዕሚ ትሕትና ዘርኢ ኣዘራርባ ይዛረቡ እዮም። እሱ ከዓ ንኣብነት ኣነኮ በዓል ውዕለት ንኽስቶ ኣይኮንኩን፣ ኣነስ ዋይ ዘይግብኦ ሰብ ከምዚ ገይረ በዲለዮ ገለ ዝብሉ ብጣዕሚ ኣዝዩ ከብድኻ ዝበልዕ ናይ ትሕትና ክስታይ ክዛረቡ ይኽእሉ እዮም። ግን ናይ ብሓቂ ናይ ትሕትና ድዩ? እዞም ቃላት እዚኦም እንታይ ይገልጹ? እቲ ናይ ብሓቂ ክኸውን ዘለዎ ኸ እንታይ ይትቃል? ወብባህልና በተዓብያና ከምኡ ክኸውን ይኽእል ግን ኣብ ሂወትካ ኣብ ነፍስኻ ደምፅኦ ደሎ ሳዕቤን ተሰውዕለሉ ዶ? ትሪኦ ዶ? ክሳብ ክንደይ ንድሕሪት ወይ ከዓኒ ኣዝዩ ባይታ ዘብጠካ ምዃኑ ክርዳእካ ክኽእል ኣሎ። ክብሪ ትሕትና ኣብ ቦትኡ ከሎ ግን ትዛረቦም ቃል ንዓኻ ንገዛእ ርእስኻ ንባይታ ዝዘበጠ ክኸውን ፈፂሙ የብሉ። እንተላ ንታሕቲ ንዓኻ ናብ ታሕቲ ዘውርደካ ተኾይኑ ከም ሰብ ክሳትካ ትኽ ዘየብለካ እንድሕር ኮይኑ እቶም ትጥቀመሎም ቃላት ኣዝዩ ምጥንቃቕ ከድልየካ እዩ። እዚ እንተላ ትጥቀም ኮንካ ትጥንቀቐሉ እንድሕር ኮንካ ነቲ ተኽብሮ ክብሩ ክትህቦ ኢኻ እቲ ናትካ ክብሪ ከዓኒ መሊሱ ይስስንን ይዓቢን ማለት እዩ። ስለዚ ሓይሊ ቃል ብጣዕሚ ምስትውዓል የድልየና እዩ። ምስ ነስተውዕለሉ ድማ እዚኦም 4 ነገራት ብምግባር ኣብ ሂወትና ኣዝዩ ወሳንን ደራኽን ረብሓ ወይ ከዓ ጥቕሚ ክንረኽበሉ ንኽእል ኢና። ስለዚ ኩሉ ግዜ ንቃልና ብጣዕሚ ኣስተውዓልቲ ክንከውን ኣለና። ሓደ ነገር ክርዳእና ዘለዎ ቃል ክንብል ከለና እንታይ ማለት እዩ? እቲ ኣብ ኣእምሮና ተሓሲቡ ተወዲኡ ብመልሓስና ቫይብሬሽን ተፈጢሩ ድወፅእ ቃል ንሱ ጥራሕ ኣይኮነን። ቃል ማለት ዋላ እቲ ካብ ከንፈር መልሓስካ ዘይወፀ ኣብ ውሽጥኻ ኮንካ ትዛረቦ ንሱ እውን ዝዓበየ ቃል ምዃኑ ክርዳእናን ክፈልጥ ኣለና። ስለዚና ትሕትና ክንገብር ከለና ንነፍስና ድውክል ንዓና ምዃኑ ቅድም ከነረጋግፅ ክንክእል ኣለና። ነቲ ነኽብሮ ዘለና ሰብ ወይ ነቲ ንገልፀሉ ዘለና ንሕና እንተኸቢርና ኢና ትኽብረት ናቱ ንሪኦ። ንሕና ከም ባርያ ወይ ከዓኒ ከም ሓደ ዘይረብሕ ሰብ ጌርና ነፍስና እንድሕር ኣቐሚጥናያ ግን ንዕኡ ክብሪ ይኮና ንህቦ ዘለና። በንጻሩ ክብሪና ነጉድል ኣለና። ምክንያቱ ኩሉ ግዜ ሰብ መጠን ነፍሱ ስለ ዘኽብረካ። ስለዚ ነፍስኻ ከመይ ጌርካ ተኽብራ እቲ ንውሽጥኻ ትዛረባ ከተስተውዕለሉን ክትፈልጦን ክክእል ኣለና። ከም ዝፍለጥ ኩሉ ግዜ ኣብ ሓደ ኣካል ክልተ ሰባት እዮም ዘለዎም። ሓደ እቲ ሰብ ዝሰርሖ ሰብ ኣሎ፣ እቲ ኣምላኽ ዝሰርሖ ሰብ ከ ኣሎ። እዚ ማለት ኩሉ ግዜ ምስ ነፍስና ንዛረብ ኢና። እንታይ ለዛረብ ትብሉ ትኮኑ ትኽእሉ ኢኹም። ግን ትፈልጢኹም ኩሉ ሰብ ፈልጥ እዩ። ምስ ነፍስኻ ትዛረብ ኩን ኮልናስ ኣነስ ከምዚ ደ ኢልካ ትዛረቦ ነገር ማለት እዩ። ስለዚ ኣብ ውሽጥኻ ካልእ ሰብ ኣሎ። እዚ ብቃልካ ኣውፂኻ ኣብ ቅድሜኻ ትዛረቦ ሓደ ሰብ እዩ። ኣብ ውሽጥኻ ካልእ ሰብ ኣሎ።
ስለዚህ ነቲ ውሽጥኻ ትብሎ ደለኻ ነቲ ውሽጥኻ ትገልጾል ዘለኻ መን ኢኻ እንታይ ኢኻ ከተስተውዕልን ክትፈልጥን ክትክእል ኣለካ ስለዚና ቃል ናብ ረብሓኻ ንዓኻ መዕበይኻ ናብ ድላይካ ደብጽሕ ርእሰታ ማንነትካ ደዕቢ ህይወትካ ናብ ዝበለጸ ዓወታት ዘስግር ምዃኑ ክንፈልጥን ክንርዳእን ክእል ኣለና ነዚ ክንገብር ከኣኒ ከም ዝበልናዮ 4 ነገራት ክንክተል ክንክእል ኣለና ተቀዳማይ ንውሽጥኻ እንታይ ትዛረባ ኣይናይ ቃል ትጥቀም እቶም ኩሎም ተሓስቦምሲ በይናይ መልክዕ ትገልጻን ነፍስኻ ዘጣዕሱኻ ዘጉሂኻ ዘሕርቁኻ እዚኦም ፈጺሞም ክኾኑ ይብሎም ኣብ ውሽጥኻ ናብቲ ዝለዓለ ዓቕን ናይ ዓቕምኻ ዝገልጽ ዘውፅእ ክእለትካ ደዕቢ ክትዛረባ ከም ዘለካ ክትፈልጥ ክትክእል ኣለካ ነዚ እንተዳ ጌርካ ነቶም ትዛረቦም ነቲ ናትካ ሓይሊ ብጣዕሚ ገላጽ ስለ ዝኸውን ማንም ዝሕዘካ ወይ ከኣኒ ዳዕግተካ ነገር ዘይብልካ ሰብ ትኸውን ማለት እዩ ስለዚ ተሓስቦ ትገብሮ ትፍጽሞ ኩሉ ግዜ ነቲ ኣብ ውሽጥኻ ትዛረቦ ደለኻ ሰብ ነቲ ካልኣይካ ነቲ ናይ ብሓቂ ተፈጥሮ ኣምላኽ ዝሃበካ ትዕድልቲ ልቦና ውሽጥኻ ዝፈልጥ ሓቅን ብልሕን ክትዛረቦ ከለኻ ኩሉ ግዜ ኣዝዩ ወሳንን ደራኽን ክኸውን ማለት እዩ ስለዚ ንውሽጥኻ እንታይ ትዛረብ ከተስተውዕል ክትክእል ኣለካ ማለት እዩ ካልኣይ ከባቢኻ ኣዝኻ መራፂ ክትኮን ክትክእል ኣለካ ኣበይናይ ተው ኣብ ምንታይ ትውዕል እንታይ ዓይነት ናይ ማሕበራዊ መራኸቢታት ክትርኢ ትውዕል ኣይናይ ቴሌቪዥን ትከታተል ምስ መኖት ሰባት ትዛረብ ህይወትካ ንድሕሪት ዝጎቱ ኔጌቲቭ ሓይሊ ዝነግሩኻ ኩሉ ሕሜታ ንዓኻ ዘጣዕሱ ነገራት ድም ተንከይቦም ካደሎ ወይስ ነቲ ዘለካ ሓይሊ ዝድርዑ ድውስኹ ነገራት ኢኻ ትቀርብ ኣብ ማሕበራዊ መራኸቢታት ትሪኦም ትከታተሎም ትሰምዖም ኩሉ ግዜ ሓይሊ ድህቡኻ ክኸውን ኣለዎ مش ندحري دوزدكا مش نيجاتيف نجارس نأمرها زملو بوزيتيف نجار تحزمل نسرحها مستقباركا عيوخا كله نعخا زمل ويكا نعخا زعبي نجارات كهون كم زلو تفلت كتكلا لك أزين دحر جير كام توم حما نجار كاب كوابي خان دحراري كام التنات كخبابي بتصبغ نجار تلاهفتيم كا زوات كاب أفكا قال تزاربهم سبات ننفسها وين تزاربو كل جزء تعين أو انتاون يخون موني أزيخا خاني حقوسن عوتن هوت يهلوا كمالتي سالساي كل جزء مزجب قالات ناي هوت كا تزاربهم قال كله كخلالو مزجب قالات كنمل كلنا كل جزء تنهنا ديكشنرز كنفليم كنا أمضم كلالنا كمل حسكا كاب حساب كان فتشيمم كله يزلون قالات كلها هم زلون كفلت كلالنا أب تزاربهم قالات فوسو محلا ولا زخونة نيجاتيف نجار بزارب كله كخلو إزل من مدن تلاقيركا ويكاني قالات نايم إكاب تصبقون أو انتهون نجار نايم إكاب عام تلاقيركا أوتوماتيكالي هيوت كهاني دعابين لا تعود كاني هاتخي سلازي أزيغ استوعل تكون كتكلال لك مالتي نغت استوعل كاني قالات كتأكب ويكاني كتمرز كتكلال لك سلازي توم تمرزهم قالات توم تأكبهم قالات كل جزء نات كان ممرحيهم ناديكش نرخي إذا سلسي من دحر جيرنا بقى ترابع شعو بعلو كم لمدي زخون تلمد مالت كل جزء أتحساس بها بوزيتيف أزرار بها بوزيتيف تتصلبو ننفسها
ፖዚቲቭ ንኸባቢኻ ፖዚቲቭ ዝመጽእ ኣብ ከባቢኻ ምሳኻ ዝቐርብ ደላይኻ ፈታዊኻ ኩሉ ግዜ እቲ ኣውንታናትካ ስለ ዝስዕቦ ልክዕ ነዚ ኮንካ ከኣኒ ህይወትካ ዳዓበየትን ድመቀረትን ትገብራ ምክንያቱ ኣእምሮና ፈጺምና ክንርስዕ ይብላን ልክዕ ከም ማግኔት እዩ ከም ማግኔት ክብል ከለኹም ጽቡቕ እንተዳ ተዛሪብና ኩሉ ጽቡቕ ነገር እዩ ዝመጸና ሓንቲ ቃል ሕማቅ ክንዛረብ ምጀመርና ከኣኒ ኩሉ ሕማቅ ናባና ስለ ዝመጽእ ስለዚ ነቲ ኣእምሮና ዝብለና ነቲ ጽቡቕ ነገር ክንስዕቦን ክንክተሎን ክንክእል ኣለና በዚ ከኣኒ ሓይሊ ቃል ናይ ህይወትና ብምዕራይ ሓይሊ ዕማምና ሓይሊ ዓወትና ሓይሊ መናብሮና ሓይሊ ኩሉ ነገርና ክንቅይሮን ብቐሊሉ ናብ ድላይና ክንበጽሕ ንኽእል ኢና ዕውታት ሰባት ጥራሕ ስርሖም ኣይኮነን ዘዕውቶም መሰረት ወይ ከዓ እቲ ቀዳማይ ፈላሚ እቲ ዝጥቀሙሉ ኣዘራርባ ስለ ዝኾነ እቲ ዝጥቀሙሉ ቃላት እዩ ስለዚ ንህይወትካ እንታይ ቃል ትጥቀመላ እንታይ ትብላ ኣስተውዓልን በሊሕን ክትከውን ክትክእል ኣለካ እዚ ብምግባር ከኣኒ ኩሉ ግዜ ህይወትካ ቀይራ ስለዚ እዚኦም 4 ብምጥቃም እዞም 4 ነጥብታት ተዛረብናሎም ብምጥቃም ህይወትካ ናብ ዝለዓለ ጥርዚ ቀይራ ቴንክ ዩ